ኹም ቢዩቲፉል ዝኾንኩም ህዝቢ፣ ሎማዓንቲ ከዓ ፍልይ ዝበለት ቪድዮ ሒዘልኩም መፅእ ዘለኹ። ኣብ ቲክቶክ ፌመስ ዘለዉ ሙዚቃታት እየ ሒዘልኩም መፅእ ዘለኹ። ኩሉ ኩሉ ዝተሓዋወሰ ኮምፒሌሽን ሒዘልኩም መፅእ ዘለኹ። ንኸይድ ናብታ ቪድዮ። ቅድሚ ምጅማርና ግን ኣብዛ ቻነል እዚኣ ሓድሽ ተኾንኩም ከይድኩም ሳብስክራይብ ን ላይክ ወራይ ንሓውኹም ማለት እዩ። ያ፣ ንኸይድ ናብታ ቪድዮ ሕጂ። ኦልራይት። ሚለን ሃይሉ። ኦኬ። ጽቡቕ ምፍታን ዝኾነ ኒው ስታይል እዩ፣ ግን I don't know፣ እንደ ይሰማማዕ ትብሉ ንስኹም? I don't know። ባሕሪ ከብደይ ሰፊሕ እዩ ንኹሉ ዝጸውር። እንታይ እዚ? ቲክቶክ ታለንት? ኦኬ። ልሳነይ እውን ዘይዛረብ ንኽፉእ ዘይምለስ ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ግን ርህሩህ ንኹሉ ዘቃልል ጽቡቕ ዝገብር ጽቡቕ ዘይፍድ ከሕልፎ ዶ ተሰኒደ? ጽቡቕ ዝገብር ጽቡቕ ዘይፍድ ከሕልፎ ዶ ተሰኒደ? Oh, wow. Okay. ናሆም? ኣነ ላይፍ ርእየ ፈልጥ ደረፍ፣ so። ህይወት ማለት ውረዳይ ብድሆ እዩ። ንፈተነ ንፍታኑ እምነት ሒዝካስ ኩሉ ነገር ክስገር እዩ። ከም ናቱ ኣብ እዋኑ ትዕግስቲ እዩ ናብ ራህዋ ዘብጽሕ። ካብ ጭንቀት ግን የለን ፍታሕ። ኣነ ብወገነይ ዓብዪ ትጽቢት I think ምሳኺ ብደስ እዛ ደርፊ ኣብ ቲክቶክ እያ ፌመስ ኮይና እምበር ኣብ ሙዚቃ ኣብቲ ዩቱብ ዝዘርግሕዎ ገለ መለ ሽዑ ብዙሕ ኣይኮነን። ከሕልፎ ህይወተይ ኪንዮ ዘሕለፍናዮ ኣዝዩ ጥዑም ፍቕሪ ሓዳርና መስሪትና ፍሬና ክንርኢ። የፍቅረካ እየ ኩራዕ ተታዕነ ኩሉ እንትናኻ እዩ ዘብልን ሃነን ሃረርታ ልቢ መልስኻ ጽበ ኣይቀብጸካነ። መን ሽማ? ሳባ? I think። ዘይቅበጽ እዩ ፍቕርኻ ኣብ ልበይ። ሳባ እያ? ለምለም። I think ለምለም እያ ሽማ። ዘይተጋግየ። ፍቕርኻ ሰራውሩ ሰዲዱ። ተጥዕሙ ምስ ጣዕማ ነብሰይ፣ እዛ ነብሰይ፣ ኢድካ ኮሎ ትኣሰይ፣ ምስ ካልእ ዘይልመድ ኣልሚድካኒ፣ ተላሚደ ክንዲ ብዙሓት ኦኬ። እንዲኻ ንዓይ እመነኒ ምስ መን ገዲፍካኒ። እቲ ገለ ዓይነት ናይ ቲክቶክ፣ ገሊኹም ዘይትፈልጦ ተኾንኩም፣ ገሊኹም ንፋን ኢልኩም ወይ ኣብኡ ዝተዘርግሐ ገለ ዓይነት ገለ መለ ግን ፕሮሞሽን እዩ ሓቂ ሓይሽ ዝጥቀም። ኣብ ቲክቶክ ገንዘብ ኣይትወስድን ኢኻ። I think 0.1 ዶላር ከምኡታት ኢኻ ትወስድ፣ እንድሕር እንትወስድ ተኾንካ ከማን። ግን እቲ ፕሮሞሽን ከዓ ህዝቢ ቀልጢፉ ስለ ዝሪኦ ነታ ቪድዮ እቲኣ ብዙሕ እዩ ዝኸይድ፣ ላዕሊ እዩ ዝኸይድ። በይና ተሪፋት ከይብሉኒ እቲ ዝኾንካዮ ሳሸኒ። ኣጽበል ጥራይ መጺኒ፣ ግዜ እውን ኣይሓገዘንን፣ ልበይ ኦኬ። ገዛ ዘልየ። ከዕልለኪ ጠዓመንን ገጹ ምስ መለሰና ገጽኪ እንተርእዩኒ ካብ ጎረሮይ ዘይወረደት ሓንቲ ሓቂ ኣላትኒ። ዘካፍለኪ። ወይ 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 መካፍልተይ ዘካፍለኪ ወይ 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 መካፍልተይ ዘካፍለኪ ወይ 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 መካፍልተይ ዘካፍለኪ ወይ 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 መካፍልተይ። ዓቕሚ ሂቡ። Oh yeah. ይኹን እዚ ኣብ ቲክቶክ እዚ እውን ተፈሊጡ ኣብኡ ብኸም ብዙሓት ሰባት ስለ ዝረኣይዎ ሕጂ ኣብ ዩቱብ ከይዶም ክርእይዋ ብዙሕ ክሰምዕዋ ስለ ዝደልዩ ኣብኡ ሽዑ ልዒላት ናታ ቪውስ ማለት እዩ። So ቲክቶክ ብሓፂሩ ፕሮሞሽን በቃ ፖዚቲቭ ነገር እዩ። ሓቂ ሓይሽ ገለ ዓይነት እዩ። ኣመተይ ግበሪ ሓወይ እንታይ ይዓብስ ደሓር ምስ ተኾልፈ ፍቕሪ ሓወይ እንታይ ይዓብስ ደሓር ምስ ተኾልፈ ፍቕሪ። በለኒ እባ ንዓይነይ ክኽሕዶ ኣነ ዳላዩ በለኒ እንዶ ንልበይ ከእምኖ ገለ ኢልካ ዘይተመኽነለይ ታን ልበይ ዘይትመልሶ ንዓኻ ክኣምን ናይዚ ድምፂ እኮ ንዓይነይ ዋላ ክኽሶ ንስኻ ንስኻ ኸትጋገ ዲኻ ንስኻ ንስኻ ኸትበድል ዲኻ ንስኻ ንስኻ ኸትጠልም ዲኻ ንስኻ ንስኻ ሕጂ ኣፍቂረኪ እ? ኣፍቃሪ ኣለዋ ካፒ ኢሎምኒ። ኣፍቃሪ ኣለኪ ድዩ? እ? ኣፍቃሪ ኣለኪ? መን ሽሙ? ኣነ ኣበየት ምስኡ ተላሊ። ምስኡ ተላሊኺ? ከመይ ይፈትወኪ ዶ የፍቅረኪ? ንስኺ ኸ? ይፍቅር። ተፍቅርዮ ምሽ? ከተቃባጥሪ ከለኺ እንታይ ትብልዮ ሕጂ? ምስ ኣዕርቀኒ ኣነ ካባኻ ነፍዕ። እዚ ምስ ኣዕርቀኪ ትብልዮ ምሽ? እ? ድሕን ከተቃባጥሪ ደሊኺ ኸ? ዝያዳ እዚ ዓለመይ ከምቲ ዘፍቅረካ ኣነስ እንተኾንካ ገዛ ዘይመጽእ። ንሱ ኸ እንታይ ይብለኪ? እ? ንሱ ኸ እንታይ ይብለኪ? ስኢልክ እንተኾንኩ ገዛ ባዕልኺ ድየ ትመጽእ? ንእሽተይ ከለኻ ቀደም ቀደም በት ክትሓልፍ ከለኻ ርእየካ። ኩሉ ይፍቀር እሞ ግናይ ከማኽን ኣደይ ንሕሙም ትፍወሲ ፍጹም ዝዓበደ ፒያኖ ታርን ዘሎ። ንጸማም ተስምዕ እዝኑ ዝተኸድነ ዘርዚርካ ኣይውዳእን ሞያ በብሓደ። ናይ ሎማዓንቲ እዚኣ ነይራ ንእሽተይ ፋኒ፣ ንእሽተይ ግን ናይ ሙዚቃ እዩ ብሓፂሩ። So ኣብዚ ከዓ ገለ ዓይነት እዩ። ኩሉ ግዜ ሙዚቃ ክትሰምዕ ከለኻ it doesn't matter ኣየናይ ታይፕ ሙዚቃ ግን ሳድ ድዩ፣ ፋኒ ድዩ ወይ ዘሳዕስዐ ድዩ፣ ኩሉ ግዜ ግን ኩሉ ሽግርካ ትርስዖ ኢኻ። So ብኸምኡ ኣነ መብዛሕትኡ ብዛዕባ ሙዚቃ ዘምፅእ ማለት እዩ። And yeah, I hope ኩልኹም ኢንጆይ ጌርኩም ስጋ መውጣት ዝረኣኹም ከዓ ማለት እዩ። Yeah, thank you so much. See you next time. Bye.